كامي أنيكم كبرات تخات إذا channel سلا دقفكم ورالكم إذا channel مملسة تعبلامو بزح سبسكرايب انداو السخيمة سلازلو بزاقات أمي دقيمة كمسكنكم مسدلخو نلوم عانتخا حانتي أزي عقداسيت أرأستي انتاي تمكروني هزلكم نسيالخو نسخون حاناتسر إتوكم أبتناي كومنت مصحف بوتا كتقدفو بزاقات أمي اندازا حخركو كارمي نابتا حتو مسكاري هانتي إنجو انترتيمنت channel الله زماناوين بحالاوين فيلمتات كزرقح سلازخونا كلحكم أبتي ناي كومنت مصحف بوتا كتقدفلكمي أبو اندات أوكم سابسكرايب كتقبرو بزاقات أمي دقفتي تخاتاتلتي اندازا حخركو نابزن إلوم معانتي هتو كم محالفكم سلام قسانت معاكان نتكاتلتي انداتمنخو ناب ጉዳይክ ሰግር አነ ካብ ቀደሜ አትሒዘንዴ ብዛዕባ ቅርፂ ኣካላት ዝስከፍ ሕጂ ሞ ዝገለደ ቀጣንን ነዋሕኒ ናቱ ዘይኮነ ዘተሓስበኒ ቅድሜ ድሕረን ሓደ ክብል ከለኹ ዳርጋ ጣውላይ ዝመስል እንተበልኩ ኣይጋነንኩን ነብሰይ ክቅይር ዝተፈላለየ ስፖርት እኳ እንተገበርኩ فسيما لو تيكر ايك الكون بقومتانون رئاسة تأمانات تتشارفو تحت زيرو بسيحيو عب تيك توك دي ولا أمن قدي أفلبان نفيحين وتأرتر إلان معاكورا نابز نابتي كبلاك أخر له كندناتن كوا أنت زي والكسمش اللو كال إسي ترافس قرب هبت كبل اللي كافزي ناتي ناي قل مودات أبي عبي نحانتي زفلت أمس أما خركوا خاء متوحت جيبي زي تسرحيو قلملا زبل حاسب حواتني حق زرابا أوشت أي زي نبران حاسي ولو زي فلت نقري كم زقبركوا يفلت انتخنكو يقداس أوانا زي تلامدس لزخونا بقيقا أبحانقولي أي نبران كلمة سألنيك النيرو نسا كمو كابتولن أوانقنا بك أمشالو يدفف علىكمو هجيك حاتو دلزلخو سرجري جيردو أطباتي مأكورك بجف ولاس انتا يدعمو بس كفتان نفس متحات يسألخو تقديسكم نخرخو لقسلي إذا أتحاسبا كابي كمزنا على ولد أبزايت صحافي ينبر أردو ويقافلوت نجاري كابي مسينا دحر دحاتيتنا من البط سب أنتي كايبلوني ويقا كمزخبلوني اندابلك سلا تحاسبي مالدي كاو حدا ميتي جزي شحميتي جزي تزاريبي لخانا أمونغو زانتاتاتي ديو أبتنا إذا حالف كفال حانتا حفتنا أبزحاتاتو ديو أو تزاريبي أبتر إتو زد صحافو لا أحواتنا أحاتنا ديو صبق حانات سر إتو بزعبا وشت أو صبقة تزاريبو نيرو مالدي سلازي كتقدس زلكي بزعبا وشت أخي مبر بزعبا دقا فتار زحبكي ويكا بهبو فتار دعمو انتا هتقبو يخي سب استفترا كمتا زلو بمخنيات كل حانا حدا عينت غيرو مفتار تسعين ود نايكون سلازي مخنيات سلازلو مالتي كاب كونا وشتخ أتصبق يمو زيادة كل نجار كا يتصبق لكم مالتي وشتخ بخفعات اندهر تملي وشتخ بتنقل وشتخ قيم بمحاز انت تملئو أبزخر كيو نقو ندافنخ خاتكري سوات كا أبز حلف كيو خا بخوف ويكا بحماقات آمتا كتقمت خيو مالتي شو يوتي نفسه متحات زفت أر مالتي انت دا وشت أخذن صبق انت خوينو بز حلف كيو صبق نجارات اندالجس كتخد تخنكي كو أتحاسواخ جميلكي وشت أوي سلام كسانت أقابت عرفت سلترخبي بقومت أنك أنا جراتي شفنمو بزعا ملك أخي يكون بزعا كلا آيت كدس نخن أوزخون كمان جيزي بالكل مالتي سلازي حافتنا انت دا زدر وغنزم تلكي قلنا زفرح نجر أبحان كل عند قرصنا انت عند قرنا نخير ندحريت كلس عندنا نخير مالتي ولا حدا زي اللي خنسو
እዚ ካብ ምንታይ ዝምንጩ እንዳህርና ካብ ኣተሓሳስባና በዓልና ፍርሓት አንቂልና በዓልና ክንፈርሕ ማለት እዩ ስለዚ ሓፍትና ነገራት ኩሉ ግዜ ካብ ኣተሓሳስባና እንዲም ዝብገሱ ከምቲ ኩሉ ግዜ ዝበሃል ብዛዕባ ነብስኺ በዓልኺ ዶ ጣውላዊ ዶ ከምዚ እንዳበልኪ ሕማቅ ኣይትዛረቢ ስለምንታይ ንስኺ ብዛዕባ ነብስኺ ሕማቅ እንድሕር ደኣ ተዛሪብኪ ካልእ ሰብ ከዓ ብዛዕባ ነብስኺ ፅቡቅ ክዛረበልክሞ ከይትፅበይ ደጊመ ደጋጊመ ኢለ ንንጣብ ትኹን ብዛዕባ ነብስኺ ወይ ከዓ ዝኾነ ሰብ ብዛዕባ ነብሱ ሕማቅ ከይዛረብ ምክንያቱ ከምቲ ኩሉ ግዜ ዝብሎ ትንብሎ እዩ ተመሊሱ ዝመፃና ማለት እዩ ስለዚ ትነብርዮ ዘለኺ ንካልእ ሰብ ዘይኮንኪ ንነብስኺ ክትነብሪ ነብስኺ ተነብሪ ካብ ሓላኺ ከዓ ዋላ ሓደ ነገር ስኽፍ ክብለክ የብሉን ማለት እዩ ምክንያቱ ፅባሕ ንግሆ ትነብርዮ ሂወት ንስኻ እምበር ወይ ከዓ ሕጂ ትነብርዮ ዘለኻ ሂወት ንስኻ እምበር ካልእ ሰብ ስለ ዘይኮነ ማለት እዩ ንካልእ ክትሕጉሲ ንካልእ ክትመስሊ ዘይነብስኺ ኣይትምሰሊ እንታይ ሞ ብቅድመኺን ብድሕረኺ ጣውላ እንተኾነ እንታይ ሞ ካብ ምንታይ ከይተርፈይኺ ሞ ፈሪሕኺ ካብ መርኣ ከይእንቅፀኪ ወይ ዓርክኻ መሃዝ ከይእንቅፀኪ ወይ ብሰንኩ ካብ ስራሕ ከይትስጎጊ ከምኡ ዲ ከምኡ እንተኾይኑ ከዓ ኣብዝን ኣብትን ባናናን ኣራንሽን እንዳተሸጣ ከለዋ ባናና ጥራሕ ትሸጥ እሞ እታ ኣራንሺ ከዓ ተስተማስል እንታይ ኮይነ ዘይሽየጥ ትብል ግና ፀንሒሉ ከዓ ንኣራንሺ ዝደሊ ሰብ መፅኡ ከዓ ይወስዳ ማለት እዩ ስለዚ ብዝሓሰብኪ ሕሰብ እዩ ኣብዚ ዓለም ንኩሉ ሰብ ክትሐጉስ ስለዚ ትኽእሊ ወይ ከዓ ኩሉ ሰብ ብኣኺ እውን ክሕጎስ ስለዘይክእል ከምታ ዘለኸያ ንነብስኻ ኣሚንኪ ኣነ እንዳበልኪ ኣነ ክበሃል ከሎ ኣነት ክስማዓክ ዘይኮነ ኣነ ትብልዮ ንነብስኻ ሞራል ንነብስኻ ሓቦ ሂብኪ ብሩሕ መጻኢ ምዕንታን ክረአየኪ ማለት እዩ ካልእ ኣልኢልከ ዘለኻ ከዓ ቲክቶክ ገለመለ ኢልክለኺ ኣብ ዝረኣኽዎ እንዶ ገለ በዛ ኣጋጣሚ ነዚ ኣርእስቲ ካብ ኣልኣልኪ እዩ ኣብ ዝተፈላለዩ ሶሻል ሚድያ እንዳቐረቡ ዝስዕስዑ በቃ ሕጉሳት ዝመስሉ ሰባት ኣብ መላእ ዓለም ኣለዉ ብሓፈሻ ክሪኦ ከለና ኣብ ዓለም እቶም ውሽጦም ጽምዋ ዝስምዖም ወይ ከዓ ውሽጦም ባዶነት ዝስምዖም ሰባት ንሳቶም እዩ ኣብ ቀርሚ ካሜራ ግን በቃ ሕጉሳት ኮይኖም ክቀርቡ ይፍትኑ ማለት እዩ ፍሉጣት ሰባት ከማን ክሕተቱ ከለዎ ዝምልስዎ መልሲ እዚ እዩ ስለዚ ንሶም ስለዝሰሓቁ ወይ ከዓ ንሶም ዝተፈላለዩ ነገር ስለዘረኣዩ ንስኻ ዋላ ሓደ ኣይኮንካ ማለት ኣይኮንካን ንሳቶም እዮም ንስኻ ኢኻ ብኦም ክትፅሎ ይብልካ ማለት እዩ ፅቡቅ ይገብሩ እንድሕር ኣለዎ እቲ ፅቡቅ ነገር ተወስዶ የዘናግዑኻ ምናልባት እንድሕር ኣለዎ ተዘናጊዕኻ ትኸይድ ካብኡ ዝተረፈ ከምኦም ዘይኮንኩ ዶ ንሳቶም ከምዚ ይነብሩ ዶ ኣነ ከዓ ከምዚ እንዳበልካ ወይ ከዓ ዝኾነ ሰብ እንዳበለ ሂወቱ ኣብ ምስቲ ምሳል ከውድቃ የብሉን ማለት እዩ ሕተትዎም ንኣብነት እንድሕር ዳኣ ሪኢኹም እቶም በቃ ፍቁራት ኮይኖም ይስሕቁ ገለ ይብሉ ዘይበኣሱ ይመስልኩም በቃ ንሶም ጥራሕ ኣብ ዓለም ሕጉሳት ዘለዎ ገለ ይመስልኩም ምሽ ፀጊኢልኩም እንተተሓትዎም ነርኩም ድሕር ካሜራ ክንደይ ጉድ ከም ዘሎ ምበረሃልኩም ማለት እዩ ስለዚ ብሶሻል ሚድያ ብዝኾነ ነገር ኣይትፀልዎ በቃ እቲ ሓንጎልኩም እንታይ ከምዚ ዝበሃል ከምዚ ንዓያሹ ኣይሕሰብ ኣስፊሕኩም ሓሲብኩም ሂወትኩም በዓልኩም ርሑ እምበር ብዝኾነ ሰብ ኣይትፀለዉ ዝጠቕመኩም ጥራሕ ነገራት ካብቲ ትርእይዎ ካብቲ ተዕዘቦ ውሰዱ እቲ ክትመሃሩሉ ዝግባኣኩም ነገር ተመሃሩሉ ብዝተረፈ ሂወትኩም ንሶም እንዳወዳደርኩም ነብሰ ምትሓት ክስምዓኩም የብሉን ኣኸለ 4 ነጥቢ ካብዚ ልዓል ሞ እንታይ ካ ክትዛረብ ወይ ከዓ እንታይ ናክንዛረብ ስለዚ ብሕፅር ዝበለ ሓፍትና ሰርጀሪ ዶ ገለመለ ምባል ገዲፍኪ ከምዛ ዘለኽያ ንነብስኺ ተቐቢልኪ ሰሊ እኹል ተረፍተልኪ ወይ ከዓ ንሰርጀሪ ዝሓሰብክዮ ገንዘብ ከምቲ ክብሎ ዝፀናሕኩ ንዝተፀገሙ ሰባት ሓግዝሉ ሰባት መዓኮሮም ስለ ዝገጀፈ ኣጥባቶም ስለ ዝገጀፈ ኩሉ ነገር ማለት ኣይኮነን
ከምዛ ዘለኸያ ንነብስኺ ተቐቢልኪ ህይወትኪ ምርሕ እንዳበልኩም ናይ ሎም ኣንቲ መደበይ ኣነ በዚ ኣፁ ተከታተልትና ተዓዘብትና ዘለኩም ሓናት ፅርኢቶ ኣብቲ ናይ ኮመንት ቦታ ከም ድሌትኩም ፀሓፉ እቲ ትፅሕፎ ነቶም ዝፀሓፈሎም ሰባት ጠቃሚ ስለ ዝኾነ ሓሳብኩም ከይበቃኩም ከም ድሌትኩም ክትፅሕፉ በዛ ኣጋጣሚ እንዳዘኻኸርኩ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ነዚ ቪድዮ ላይክ ሃብዎ እንተኽኢልኩም ምናልባት እዚ ሰብ ንከምዚ ሰብ ይጠቅመልኩም ድሕር ዳ ሓሲብኩም ከዓ ነዚ ቪድዮ ሼር በልዎ እንዳበልኩም ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቀሳነት ጥዕና ዓወት ኣሳልጦ እንዳተመነኹ ሰሰናይ ቻው ቻው